راديو إيرنا حزو سلامتنا تقبلوا أبسفل عليكم رنعت علم كوينكم نمدبات راديو إيرنا التكتاتلو زخبركم سمعتنا نايلو مسوني حد لكاتيت كل التشحن إسران حدن فنوى راديو إيرنا كموترو بزينا يجمر فلما أرستاتو መንግስቲ ኢትዮጵያ ኩነታት ትግራይ ናብ ንቡር ከም ዝተመልሰ ንምምሕዳር ባይደን ዝሃቦ መግለጺ ሓሶት ምዃኑ ተቃሊዑ سعود عرب أمونغو سودان إثيوبيان تقسيتو زلو نايدوب ግጭት ንምሽምጋል حساب مغربا ተገሊጹ ቻይና ኣብ 5 ሃገራት ኣፍሪቃ 377 ወፍሪ ኢንዱስትሪያዊ ፓርክታት ኣካይዳ راديو إيرنا راديو إيرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዕለታዊ ዜና መንግስቲ ኢትዮጵያ ኩነታት ትግራይ ናብ ንቡር ከም ዝተመልሰ ንኣባላት ምምሕዳር ባይደን መግለጺ ከም ዝሃበ ኣሶሺየትድ ፕሬስ ሓቢሩ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኢትዮጵያ ኣቶ ደመቀ መኮነን ብ29 ጥሪ ንገለ ኣባላት ናይቲ ምምሕዳር ኣብ ዝሃቦ መብርሂ ኣብ ትግራይ ብዛዕባ ዘሎ ኩነታትን ኣብ ልዕሊ ኤርትራውያን ስደተኛታት በፂሑ ዝተባሃለ ግፍዕታትን ሓሶትን ፖለቲካዊ ጸለመን ምዃኑ ብምጥቃስ መንግስቲ ኢትዮጵያ ኣብቲ ክልል ንልዕሊ 1.5 ሚልዮን ህዝቢ ህፁፅ ሰብኣዊ ሓገዝ ከም ዘብፅሐ ኣመልኪቱ እንተኾነ መስኻክር ካብቲ ክልል ኣብ ዝህቦ ዘሎ ሓበሬታ ኣብ ባይታ ዘሎ ሓቅታት ካብ ዝብ መንግስቲ ኢትዮጵያ ንምምሕዳር ዋሽንግተን ዝተዋህበ መግለጺ ዝተፈለየ ኮይኑ ኣብ ክልል ትግራይ ቅትለት ጥሜትን ካልእ ግፍዕታትን ይቕጽል ከም ዘሎ ምርጋጾም እቲ ኣገልግሎት ዜና ሓቢሩ ክፍሊ ጉዳያት ወፃኢ ኣሜሪካ ናይ ምምሕዳር ባይደን ኣብ ትግራይ ዘሎ ኩነታት ከም ዘሻቐሎን ኤርትራ ድማ ሰራዊታ ክትስሕብን ከም ዝፀውዐ ዝፍለጥ እዩ ኣብዚ እዋን እዚ ሃገራት መላእ ዓለም ኣብ ትግራይ ዝፍጸም ዘሎ ቅትለት ሰላማውያን ሰባትን ብሰንኪ ኩናት ተኸሲቱ ዘሎ ጥሜትን ከም ዝተሓሳሰበን ብወግዒ ይገልጻ ኣለዋ ቀንዲ ተዋሳኢ ናይ ዝብ ትግራይ ዘሎ ግፍዕታት ናብቲ ክልል ሰራዊቱ ዋፊሩ ዘሎ መንግስቲ ኤርትራ ምዃኑ እውን ማዕከናት ዜና ዓለም ብሰፊሑ የቃልሓ ይኹን እምበር መንግስቲ ኢትዮጵያ ነዚ ካብ ዜጋታት እውን ተቃውሞታት ከለዓዕል ጀሚሩ ዘሎ ምእታው ሰራዊት ኤርትራ ኣብ ውሽጣዊ ጉዳይ ኢትዮጵያ ዝርዝራዊ መግለፂ ካብ ምሃብ ተቆጢቡ ይርከብ سعود عرب أمونغو سودان إثيوبيان تقسيتو زلو نايدوب ግጭት ንምሽምጋል حساب مغربا تحبيرو استفلاليا مربات حبريتا بزغربو زلو زينا مسرت بمنيستر ጉዳያት ወፃኢ محمد علي فاك سليمان زمراح العلواي لوخ سودان زحلف سمون مس سعوداو مزنقو فيصل بن فرحان أبرياد ترخيبو دحر مزرابيو لوخ سودان نابرياد زمرحه حد معلتي دحرت بمنيستر ጉዳያት ወፃኢ አቶ ዑስማን ሳልሕ ዝምራሕ لوخ ኤርትራ أبرياد مس منيستر بن فرحان مرخابيو ኤርትራን ደቡብ ሱዳንን እውን ኣቐዲመን ኣብ ሞንጎ ሱዳንን ኢትዮጵያን ተኸሲቱ ዘሎ ደቡባዊ ግጭት ንምሽምጋል እመታት ከም ዝቐረባን ወገን ሱዳን ተቐባልነት ከም ዘይረኸበን እዩ ተሓቢሩ ሱዳን ነዚ ብስዑድ ዓረብ ዝቐረበ ሓሳቡን ከም ዘይተቐበለቶ ዝኣመቱ ዲፕሎማሰኛታት ብዛዕባ እቲ ምስ ኢትዮጵያ ተኸሲቱ ዘሎ ኩነታት ዝርዝራዊ መረዳእታ ምሃባ ተቒሶም ሱዳን ድሕርቲ ብሰራዊት ኢትዮጵያ ዝተደገፉ ሚሊሻታት ዘካየድዎ መጥቃዕቲ ን26 ዓመታት ብኢትዮጵያ ተወሪሩ ዝጸንሐ ዝበለቶ ሰፊሕ ናይ ሕርሻ መሬታ ብፀረ መጥቃዕቲ ከም ዘምለሰቶ ክትገልጽ እንከላ ኢትዮጵያ ድማ በንጻሩ ሱዳን ዶብጢ ሒሳ ተጻብኦታት ትፈጥር ከም ዘላያ ወቒሳ ሰራዊተን ናብቲ ዘሰሓበን ዘሎ ከባቢታት ተኽሊተን ዝርከባ ሱዳንን ኢትዮጵያን ጸጸኒሐን ናይ ተኽሲ ምልዋጥ የካይዳ ምህላወን ይፍለጥ بمنيستر ጉዳያት ወፃኢ ዋንጊው ዝምራሕ ላዕለዋይ ልኡኽ መንግስቲ ቻይና ኣብ 5 ሃገራት ኣፍሪቃ ዑደት ኣካይዱ እቲ ዝሓለፈ ቀንያት ኣብ ናይጀርያ ዲሞክራሲያዊት ሪፐብሊክ ኮንጎ ቦትስዋና ታንዛኒያን ሲሸልስን ዝተኻየደ ዑደት ናይቲ ሚኒስተር ቻይና ኣብዘን ሃገራት ጀመረቶ ወፍርን ብሕጂ ዝህሉ መደባትን ብዝምልከት ንምምያጥ ነይሩ ቻይና ኣብ ምብራቕ ኣፍሪቃዊት ሃገረ ታንዛንያ ብ$1.6 ቢልዮን መንገዲ ባቡር ናይ ምህናጽ ፕሮጀክት ክልዋ እንከልኖ ኣብተን ካልኦት ሃገራት ድማ ኣብ ኢንዱስትሪያል ፓርክን ካልእን ዘተኮረ ናይ ቢልዮናት ወፍሪ ተካይዳላ እቲ ሃገር ኣብ ናይጀርያ 128 ኣብ ኢትዮጵያ 80 ኣብ ደቡብ ኣፍሪቃ 77 ኣብ ታንዛንያ 48 ኣብ ጋና ድማ 44 ብጠቕላላ ኣብዘን 5 ሃገራት ጥራይ 377 ወፍሪ ኢንዱስትሪያዊ ፓርክታት ትውንን ዑደት ላዕለዋይ ልኡኽ መንግስቲ ቻይና ብዘይካዚ ናይ ዝካየድ ዘሎ ናይ ወፍሪ መደባት ብዛዕባ እቲ ሎሚ ዓመት ኣብ ሴኔጋል ክካየድ መደብ ተታሒዙሉ ዘሎ ዋዕላ ሃገራት ኣፍሪቃን ቻይናን ብዝምልከት እውን ምስ ሰበስልጣንተን ሃገራት ተዘራሪቦ በመስራት ኣህጉራዊ ነፃ ናይ ንግዲ ዞባ ኣፍሪቃ ወፍርን ንግድን ንምትብባዕ ከም ጽቡቕ ዕድል እትሪኦ ቻይና ኣብዚ ሎሚ ዓመት ዝካየድ ዋዕላ ኣብዚ ጉዳይ ዘኽተተኩር ምዃና ይግመት ቻይና ልዕሊ 20 ሚታዊት ናይቲ ኣብ ኣፍሪቃ ተካይዶ ዘላ ወፍሪ ኣብ ኢንዱስትሪያዊ ፓርክታት ጸዓትን መጓዓዝያን እኳ እንተኾነ ሰደድ ከም መሰረታውያን ሃለኽቲ ነገራት ዝኣመሰለ ተራፍርያት ቻይና ናብ ኣፍሪቃ ንምዕባይ እውን ትደፍኣሉ ከም ዘላ ይፍለጥ
ቻይና ንሃገራት ኣፍሪቃ ቅድመ ኩነት ዘይብሉ ልቓሕ ንሃበት ብዕዳኑ ቁጠባ ናይ ዝሃጉር ንምዕብላል ትሰርሕ ከም ዘለያ ትውቀስ መንግስቲ ቻይና ምስ ለበዳ ኮሮና ቫይረስ ተተሓሒዙ ዕዳን 12 ሃገራት ኣፍሪቃ ብኸፊል ካብ ወለድ ነፃ ኮይኑ ክጸንሕ ከም ዝወሰነዩ ዝገልጽ ናይጀርያ ምስ ቻይና ታዝበስሐ ንግዳዊ ልውውጥ ተካይድ ኣፍሪቃዊት ሃገር ኮይና ዓመታዊ ክሳብ $20 ቢልዮን ይበጽሕ እቲ 2 ቢልዮን ካብዚ ናይጀርያ ናብ ቻይና ትልእኮ ነዳድዮ ካብ ቻይና ዝበስሐ ዕዳ ካብ ዘዋህለላ ሃገራት ድማ ኢትዮጵያ ብኣስታት $12 ቢልዮን ምስ ቀዳሞት ከም እትስራዕ ጸብጸባት ቁጠባ የመልክቶ ዝኸበርኩም ሰማዕትና ዜና ኣብ ሰፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ጨና ኣዳም ኣብ ራድዮ ኤረና ብገዚፍ መነጽሩ እተዓጽፈ እጅጌ ክራቫታን ብራቴለ ስሪኡንዮ ዘለለይ ኣንጋዲ ላሪ ኪንግ ላይቭ መጽሔት ታይም ንጉስ ቃለመጠየቓት ዝሰመየቶ ህቡባት ሰባት ከምዚሉ እንተዘይሓተን ንኽብሉ ዝሽቕረሩሉ እዚ ጋዜጠኛ ኣብ ማያሚ ሰሪቕካ ተባሂሉ ክሲ ምስ ተመስረቶ ዳግማይ እግሩ ናብ ዘናገጡ ንኸታቲ 4 ዓመታት ይወሲድሉ ካብ መምሕዳር ፕሬዝደንት ፎርድ ንነጀው ነፍስ ወከፍ ፕሬዝደንት ሕቡራት መንግስታት ኣሜሪካ ናይ ዓለምና ውርያት ሰባትን ዓበይቲ ፖለቲከኛታትን ዝርከብዎም ንልዕሊ 50,000 ሰባት ቃለ መጠይቕ ብምስልሳሉ ሚልዮናት ተዓዘብትን ብዙሕ ሽልማታትን ዝደለበ ኣብ መላእ ዓለም ዘለዉ ተዓዘብቲ ቀጥታ ቴሌፎን ብምድዋል ሓሳባቶም ዘውሕዝሉ ፈላሚ መድረኽ ብምኽፋት ኣብ መደበር ቴሌቪዥን CNN ፕሮግራሙ ኣብ መንጎ ቀዳሞት ብሉጻት መደባት ክሰርዕ ዝበቕዐ ዓብዪ ጋዜጠኛ እዩ ላሪ ኪንግ እዚ ቁንጫል ካብቲ ቅድሚ 10 ዓመታት ኣብ ድምፂ ሓፋሽ ኤርትራ ብጋዜጠኛ ቴድሮስ ማርቆስ ይዳልዎ ኣብ ዝነበረ መደብ ካብ ዘንበብናዮ ንውሪ ጋዜጠኛ ላሪ ኪንግን ድሕረ ባይቱን ንምልላይ ዘቕረብክዎ ጽሑፍ እዩ እዚ ዝነኛ ጋዜጠኛ ዝሓለፈ ሰሙን ኣብ መበል 87 ዕድሚኡ ብሓያሉ ሕዱር ሕማማት ክሳቐድር ምጽናሕ ምስ ኮሮና ቫይረስ ብዝተሓሓስ ኩነታት ካብዛ ዓለም ብሞት ተፈሊሎ ላሪ ኪንግ መንዩ ከመይሉ ናብ ሞያ ጋዜጠኝነት መጺኡን ካልእን ንድሕረ ባይትኡ ዘላለት ሕዝቶ ኣብ ናይ ሎሚ መደብ ጨና ኣዳም ከቕርቤ ክትከታተሉ ብኽብሪ ንዕድም ምሳኹም ዘለኹ ወይኒ ሱሌማኔ ላሪ ኪንግ ኣብ ብሮክሊን ኒውዮርክ ሕቡራት መንግስታት ኣሜሪካ ብ9 ሕዳር 1933 ተወሊዱ ኣዲኡ ጀኒ ሰራሕተኛ ትካል ማለማ ኣቦኡ ኤድዋርድ ዜገር ድማ ወናኒ ሬስቶራንት እዮም ነይሮም ኣብ ኣዝዩ ባህላዊ ኣይሁዳዊ ስድራ ቤት ተመልሚሉ ዝዓቢ ዝነበረ ኪንግ ወዲ 9 ዓመት ምስኮነ ኣቦኡ ኣብ መበል 44 ዕድሚኡ ብድኻም ልቢ ካብዛ ዓለም ብሞት ተፈሊዎ ሞት ወላዲኡ ረዚን ሰንብራት ዝገደፈሉ ኪንግ ኣብ ትምህርቲ ዝነበሮ ተገዳስነት እናነከየ ኸደ ኮሌጅ ናይ ምኻድ ባህጉ ድማ በዚ ምኽንያት ተሰናኸለ ናይ ካልኣይ ደረጃ ትምህርቱ ድሕሪ ምዛሙ ነታ ሓላፍነት ምዕባይ ደቃ ኣብ ኢዳ ዝወደቐ ወላዲቱ ንምሕጋዝ ኣብ ዝተፈላለየ ስራሓት ተዋፈረ ኪንግ ኣብ ክልል 20ታት ዕድሚኡ ኣብስ ምስ ተባህለ ንብረት ዘበጻጽሕ ትካል ከም ተለኣኽ ኮይኑ ይሰርሕ ኣብ ዝነበረሉ እዋን ኣብ ሬድዮ ናይ ምስራሕ ኩቱር ባህጉ ዘይገሃድ ሕልሚ መሰሎ
انتخوني تانيحو مسحادي ناي CBC مالد Colombian Broadcasting System انقادي بعدل سلق التراقبي أبناي ردي استراح بزح تمكرون زي بلوم سبات زساتفات الكالات مراخبي بزهان أب فلوريدا بمنبارن نابوك خيدا مخرو كين بتاب راديو ناي مسرح سنبرو لعل بهجي كي وعلي كي حدري من قدو نام ميامي أغنعي أبو أب ويود اتبالي نشتو مدبر راديو ناي تريد سرحتنيان قلنا أشتو كدايات أم السلات انتو قتيرو اسرح حبس نبرو الأوان حدي أبتاتكال مرح مدب مالت أناونسر كوينو سرح سنبرسب بمسندباتو إزقات أمي نلاري كينغ باب مسندا كرحول خالي ناي مجمريا فنوخا أبكم بات حدي شعن شعتميتن 50 شوعتن جمرا كينغ صنيحو أب ناي رفد ساعات زكايد فنويك على مدقيق كأنك تجمرة ناي مجمرتاك على مدقيق زكايد اللوبوتا دما بومبرنيك التبالي أب جماجم ميامي زركب بيت مقب نبرة مسحان تغبتن أساسيتي نايت بيت مقبي بزقبروك على مدقيق زجمرة كينغ دحرك للتمعالتات مستهبو بدمتاوي بوب دارينك على مدقيق كايدة إذا سرح زيئة إذا ناي مجمريا مس هبوبات سبات زقبرا قال متأيق نبرات شان شعتميتن سبعاتات نكينغ نايسن ناي عدل عمتاتاي نبران جنزباون حقاون قلولاو أقاتمو بتاساس عزرا شان شعتميتن سبعان حدنكا بازيو كبيت نايسرق أقبن أبتحت قيدي كم ساعتوي مربب حبريتا wikipedia.org أسفير الله اتغسي كابتمس لويس وولفسون بشحن شعتميتن سوسان شومانتن زقبرو مالت زي تمزقبي حقاو قطعي زي مالئي نبرت ناي مشاد سممع زتبقسو خوينو كينغ نعقون مشاد 4 شومانتن شح دولار تقبلو انتخوني نتز تقبلو جنزب بو علوم مسرت أبتي زتسمام علو كم زي وعلون كم زي ملوسلونيو وولفسون كسيسو كينغ دخل التعمداتون بمتففاء تماثالي 14 كستات قريبلو بسنكز دما كابتي صبو جميرو سرحلو زنبري ناي راديو فنوي لسلست عمتات تأليه نسو كافنو راديو كوا انت تأليه أبستفل عليه ناي سرح عودتاتكن ينتف نيريو دايركتر هزباو ركبات كوينو أب لويزيانا داون سريحو كمون إسكواير نقتبحال مسهد حيالو صحفات أبركيتو بدحرزي كينغ أبتي بشريفربورت ستريمر اتبحلي محبر كؤس أقرأ علم زفنوز نبرا مدب مساتي تنتاني بموخان ناب راديو نخملس سعرتات جمرة سليت وخا كمن دقنا بتكال ويت تقطرة كينغ بشحن شعتميتن 85 أبزي كساب حجي كسر حلو تصنحي مدبر تلفزيون CNN كما انقادي قد تاويق على متأيق كسر حسي جمرة أبتنسو زدالو لاري كينغ لايف تباهيدو زفلت مدب مسفلت أتسابات على متأيقات بوليتيكاو كتعتن زتفلالية أرستاتن زتنكف زتن يلعل نزن مكياد أبستفلالية عودتات أفلطون زلوهم سبات عديمو قال متأيق يقبر زي كم كالوت غازيتينياتات كينغ زكايدو قال محتت قلوتن زي سلكاين كوينو سحتقن بازاناي من قدي نخبرت سبات زفتاتن يمثل نزكايدو قال متأيق بزح مدلوات كم زي قبريوم بزحات صحفات زحبرو زاقيت أبزن زحلفا
67 ዓመታት ናይ ስራሕ ግዚኡ ምስ ዓበይቲ ፖለቲከኛታት መራሕቲ ሃገራት ደረፍቲ ገበርቲ ሰናይ ኣባላት ንጉሳዊ ቤተሰብ ተዋሳእቲ ገበነኛታትን ሃንደስቲ ተነቃፊ ስነ ሓሳብ ዝበሃሉ ሰባትን ካልኦትን ዝርከብዎም ኣስታት 50,000 ቃለ መጠይቅ ኣካይድሎ ኣብ 27 ለካቲት 1987 ኪንግ ብሕማም ልቢ ስለ እተሳቀየ ንዑደት ደም ዝሕግዝ 5 ሕክምናዊ መጥባሕቲ ተኻይድሉ ነይሩ። ጠንቂ ሕማሙ ካብ መጠን ንላዕሊ ኣትካኺ ምንባሩ እዩ። ንመዓልቲ 3 ባኮ ሽጋራ ዘየውዕሎ ዝነበረ ኪንግ ኣብ ማእከል ፈነወ ከይተረፈ የትክኽ ነይሩ። ንሱ ባዕሉ ነቲ ኣጋጣሚ ክገልጾም ከሎ ኣነ ኣብ መንጎ ስርሐይ ንሽጋራ ኢለ ዕረፍቲ ክወስድ ኣይደልኒ ይብል መንባሩ ይዝከር። ድሒሩ ግን ብመጠኑ ክቆጻጸሮ ኪሉ ነይሩ። ንሱ ላሪ ኪንግ ትካል ረድኤት ሕማም ልቢ ሰሜዮ ትካል መስሪቱ። ብመንገዲ ዝትካል ኣቢሉ ኸኣ ኣብ ዩኒቨርሲቲ ጆርጅ ዋሽንግተን ኣብ ዓውዲ መራኸቢ ብዙሓንን ህዝባዊ ጉዳያትን ዝመሃሩ ትሑት ድሕረ ባይታ ንዘለዎም ተምሃሮ ዝለዓለ ደረጃ ትምህርቲ ንኽረኽቡ ናይ $1 ሚልዮን ሓገዝ ሂቡ እዩ። ላሪ ኪንግ ካብ 1991 ጀሚሩ ኣብ ናይ ቤት ፍርዲ ቴሌቪዥን ኣንጋዲ ናይታ ብኪንግ ኤንድ ቻንክ ናይትሊ እትፍለጥ መደብ ላዕለዋይ ልኡኽ ኮይኑ ክሳብ 1992 እውን ሰሪሑ እዩ። ካብቲ ስራሕ ድሕሪ ምውፅኡ ከይተረፈ ኣብ ርካቲ ቴሌቪዥን ቤት ፍርዲ ዝብል ስም ረኺቡ። ክሳብ ቀረባ እዋን እውን ባንፌልድ ኤንድ ፎርድ ኮርትሳይድ ኣብ ዝበሃል ናይ ቴሌቪዥን መደብ ናይቲ ቤት ፍርዲ ኣብ መገባእያ ርእይቶታት ኣብ መሃብ ገና ይነጥፍ ነይሩ። ናይ መጀመርያ ስም ላሪ ኪንግ ሎረንስ ሃርቬይ ሴጌሪ ነይሩ። ኪንግ ናይ ሬድዮ ምባቢ ምስኮነ ኣካያዲ ስራሕ ወይድ ስሙ ኣዝዩ ዘይልሙድን ክትሕዞ ኣጸጋምን ብምባል ላሪ ኪንግ ብዝብል ቅጽል ስም ንኽጽዋዕ ብዝቕረበሉ ሓሳብ ብስምታ ፍልጥቲ ናይ መዋዓውዒ ትካል መሸጣ ጅምላ ክሳብ ሎሚ ኪንግ ተባሂሉ ክፍለጥ ኪኢሉ። ኪንግ ናይ መጀመርያ ኣዝዩ ዝፈተዋ ጓል ኣንስተይቲ ናንሲ ሬገን ማለት በዓልቲ ቤት ፕሬዝደንት ሕብራት መንግስታት ኣሜሪካ ሬገን ነበር ከም ዝኾነት እኳ ዝጥቀስ እንተኾነ ኣብ ጉዕዞ ህይወቱ ግን 8 ግዜ ንዝተፈላለያ 7 ደቂ ኣንስትዮ ተመርዒዩ። መዘን ዝተፈላለያ 7 ደቂ ኣንስትዮ ኣብ ዝነበሮ ሓዳር ድማ 5 ውላድ ኣለዎ። ኣብ ዝሓለፈ ዓመት በኣዝዩ ዝሕዘን ኣጋጣሚ 2 ካብ ደቁ ማለት ቺያ ብመንሽሮ ሳምቡእ አንዲ ድማ ብድኻም ልቢ ኣብ ናይ ሰሙን ፍልሊ ብሞት መፍላዮም እፍለጥ። ላሪ ኪንግ ብሉጽ ናይ ፈነወ ሰብ ተባሂሉ ብርክት ዝበሉ ሽርማት ዓቲሩ እዩ። ብ1982 ኣብ ሬድዮ ከምኡውን 1992 ኣብ ቴሌቪዥን ብሉጽ ኣቕራቢ ተባሂሉ ሽልማት ፒቦዲ ከምኡውን ብሉጽ ኣካያዲ ቃለ ምሕተት ተባሂሉ ቴንኬብል ACE እተባህለ ሽልማት ተቐቢሉ። ን25 ዓመታት ኣብ መደበር ቴሌቪዥን CNN ላሪ ኪንግ ላይፍ ብዝብል መደብ ዘቕረበ ላሪ ኪንግ ኣብ ጋዜጣ USA Today እውን ን20 ዓመታት ጽሒፉ እዩ። ኣብ ዝሓለፈ ቀረባ ዓመታት እውን ኣብ መደበር ቴሌቪዥን RT ምስ መራሕታ ምስ ምምሕዳር ሕብራት መንግስታት ኣሜሪካ ዓብይ ፖለቲካውን ወተሃደራውን ምፍሕፋሕ ዘለዋ ሃገር ሩስያ ፕሬዝደንት ቭላድሚር ፑቲን ቃለ ምሕተት ገይሩ ነይሩ። ፑቲን ኣብ ዝተፈላለየ ኣጋጣሚ ብኽፉት ኣድናቆቱ ኣብ ልዕሊ ብቕዓት ጋዜጠኛ ላሪ ኪንግ ምግላጹ እውን ይፍለጥ። ዝሓለፈ ሰሙን ብሞት እተፈልየ ንልዕሊ 3 ዓመታት ኣብ ሞያ ጋዜጠኝነት ዘንጸባርቕ ዓወታት ዝረኣየ ላሪ ኪንግ ዜና ይሰርሕ ነይሩ። ንባዕሉ እውን ግን ዜና እዩ ነይሩ ኢሎም ይዝክርዎ
مسارحتو كاب مدبر تلفزيون CNN. كبرات خاتلتنا نايلو متحستو إذا تكتاتلو وتصنحكم ينيرو أبز متصومون بخال عرستخن راخبينا كساب شعو سسناين خلنا دحنكنيو راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو زخبركم سمعتنا نزس عزي تداليوز نبرا حفشاوي مدباتنا أبسفت إمنا لنا راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو